سلام كبرات تخاتلتي داسنا اكستران حجي ابستدالو وزيناتات بوليس بريطانيا بتحت قيدك اتوم نايزدلي سئلي عسران كلتن ايرتراويان زرقيحو مهلو ايرترا بزعبه مسي ايتيوبيا زلو كونتات بزملكت نمحبرسب عالم زغربت تصاوعيتن بزعبه كونتات تግራይ زهبتو ملسن اب ليبيا اب لعلي ايرتراويان زركبوم سدتنياتات زفصم زلو بدلات بزملكت وصي زلو حبريتان كالن زتقالك خونيو ابزا چانل دمان اي وتر تخاتلتن مخان سبسكرايب كتغبرون نتاني دول ملكت كطوقن بخبري يعدمكم بوليس عد انجليز زحلف عمت ورح قنبوت اب شفيلد امونغ ايرتراويان اقاطيمو مزنبره باسن عغرغرن بغبن نايستطرطرو 22 ايرتراويان سئله بمزرغح اب تحت قيده كاتوم يدليو كم زلو غليصو وابق البوليس هيبو ابزل مغلصي اتفصامه كلته نايرتراويان غجلتات زطقالله كم زنبره كغلصن كلو اتحده كفال تقاوم نايتي ايرترا زلو مريحنت اتخالد ما دغاف نايتي ايرترا زلو مريحنت مخونه غليصو بوليس مغلصي بتوسخي درو شومنته والقسبات بغونصاوي ربشا متقعته خدغبرول تخل نجر حيزوم مبصنهم كوم دما بمقصالم كسك قريبلهم الله كبلن كلو 22 كالوت طرطرات دما بتحت قيدن مئتاوم سئلم زرغيحو داليني إلى زلا بوليس مغلصيو اتفصامه بخمي كم زغاطم عملكيتو زرغيحو ابزلو حبريتا دما اول حكمبوت زحلف عمت نتي بيرترا زلو مريحنا زدغف ايرتراويان بعل نصنت نمبعل اب حده باكستان مسلم سنتر استباله ادراش كباب 200 كوينم تاكيبم ابزنبر لوان اتزنبره مداب زت تقاومو ايرتراويان دما نابت بوتا دحر ممصم اوشطن ابدغن غونصي كمستلعلن عغرغر تفطير خا بوليس مصيو نتخونتات كهدኦ كم زخالن كغلصن كلو ابت بدما بوزح عنوت كم زورده يغليصو ابتنا شع غرغر بوزحات كم زقسلون قال دما مقصلتم كبيد بمنبارو حكمنا كاتو كم استجددو بوليس غليصو زلو خوينو نتزغاطم فصامه دما كابز حلف عمد جميرو كساب حجي كمرمرو كم صنحن نستطرطرو وغنا دما نافردنا مقرب يسرح كم زلون يغليصو زلا ات بوليس عد انجليز زرغيحو زلو سئلتات نايزوم ايرتراويان بزتفراليه منقدتات زرخبو خوينو مزحتو كابناي غودنا كاميراتات زتلعلم مخانون كابتي تزرغيح زلو سئلتات يزرا كم زفلت ابز حلف كلتا عمتات من قدغفتن تقاومتنا ايتيوبيا ايرترا زلو مريحنت اب استفلاليه اغاطاميتات اب كتماتات اوروبا امريكان كندا اسرائيل عغرغرن متفنانن كرئ صنيحيو إترا مساب كلل تግራይ አጋጢሙ ዘሎ قلولاو ዝኾነ ረከብ ከም ዘይብላ በመግላጽ መስተያብ ዝቕነ ዝጋዋሕ ዘሎ ኢትዮጵያ መስባሕረ ብዝተሓዝ ምስ ኤርትራ ውግእ ኣቶ ትኽእል ብዛዕባ ዝብል ድማ ኤርትራ ማሕበረሰብ ዓለም ኣብ ልዕሊ ኢትዮጵያ ጸቕጥ ክገብርያ ጸዊዓ ዘላ ኤርትራ በተወሰኺ ኣብ ልዕሊ ኢትዮጵያ ሓድሽ ኩናት ክትከፈት ያ ዝብል ከሲ ብፍጹም ከም እትነጽጎ ያ ሓቢራ ሚኒስተር ጉዳያት ወጻኢ ኤርትራ ዑስማን ሳልሕ ትማሊ ኣብታ ሃገር ንዘለዉ ቀወምቲ ኣምባሳደራትን ዲፕሎማሰኛታትን ኣብ ዝሃቦ ዘይለሙ مبرهي اوشطاو ጉዳያት ኢትዮጵያ ኢዶም ከምዘ የተው ይተዛሪቦ ነሱ ነተም ቆወምታ አምባሳደራትን ዲፕሎማሰኛታትን አብዛሃቦ መብርሂ መንግስት ኤርትራ ኣብቲ አሞንጎ ግዚያው ምሕዳር ክልል ትግራይን ህወሓትን ዝቕጽል ዘሎ ውሽጣው ግጭት ዝኾነ ተራ የብሉን ኢሎ ኣብዝቀረበ መዓልታት ፕሬዝዳንት ግዚያው ምሕዳር ክልል ትግራይ ኮይኑ ከገልግል ጽንሕ ጌታቸው ረዳ ገለ ካብቶም ዝቃወሙ ኣዘዝተ ሓይልታት ትግራይን መራሕቲ ህወሓትን ምስ ኤርትራ ርክብ ይገብሩ ኣለው ክብል ከሲሱ ነይሩ ገለ ሰመዘ ፌደራላዊ መንግስት ኢትዮጵያውን ተባለ ረከባት ጥዕና ዘይብሉ ክብሉ ገሊጾም ነይሮም ዝዋን ኣብ ትግራይ ዘለዓለ ስልጣን ግዚያው ምሕዳር ከም ዝተቋጻጸረ ዝነገረሉ ዘሎ ኣዛዝ ሓይልታት ትግራይ ጀነራል ታደሰ ወረደ ብወገን ላዕለዎት ኣዛዝቲ ምስ ኤርትራ ዝካየድ ርክብ ከም ዘየለ ቅድሚ ክልተ መዓልታት ኣብ ዝሃቦ ጋዜጣዊ መግለጺ ተዛሪብዩ እንተኾነ ኣብ ከባቢ ዶባት ዘለው ታሕተዎት ሰብ መዚ ኣብቶም ከባቢታት ምረጋእ ንምውሓስ ዘይስሩዕ ርክባት ከም ዝግበር ዝጠቐሰ እቲ ጀነራል ውሱን ሰላማዊ ርክባት ህዝብታት ክልቲኡ ሃገራት ከም ዘለውና ኣሚቱ أقدمه الركب يجبر من بارو زتأمنه بدكتور دبرسيان قبر ميكائيل زمرة حوحات بوغانو مسير ترحب وركب كام زي بلو مقلاص يذكر أبز حجي منستر وصاي قدايات إيرترا عثمان صالح نظم ناي وصاي دبلوماسياتاتن قوامت أمباسادراتن هيبو زلو مقلاصي بوغان إثيوبيا زقاله زلو بدبلوماسي يخون بوتهدراو حيلي أفدق بحرن معسكر حيل بحرن ناي مركب غوغو يشوهات زغوطع مخانو كغلص انكولو إثيوبيا نلولونتن غزاتاو حدنتن غرابتا كتخبر محبرسب عالمن
ኣገደስቲ ኣካላቱን ጸቕጢ ክገብሩ ላዩ ጻውዒት ኣቕሪቡ ብተወሳኺ ሰራዊት ኤርትራ ካብ ዶባቶ ከም ዘይሰገረ ክገልጽ እንከሎ ኣብ መስርሕ ስምምዕ ሰላም ፕሪቶርያ ድማ ኢዶም ክእትዉ ከም ዘይደልዩ ኣነጺሩ ከም ዝፍለጥ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ድሕሪ ምእዋጅ ናጽነት ኤርትራ ንልዕሊ 3 ዓሰርታት ዓመታት ወደብ ኣልቦ ኮይና ጸንሐት ኢትዮጵያ ብቀይሕ ባሕሪ መውጽእ ኣፍ ደገ ክህልዋ ከም ዝደሊ ብተደጋጋሚ ክገልጽን ይሕዩ ኢትዮጵያ ብዛዕባ ኣፍ ደገ ባሕሪ ነቕ ዘይብል ሃገራዊ ረብሓ ሕቶ ኣለዋ ናብ ቀይሕ ባሕሪ መውጽእ ሰላማዊ መንገዲ ከም ዘድልያ ጻውዒት ዓለም ትሰሚዓ ዘላ ኣብዚ ጉዳይ ንዋዛ ዘለና መሲሉ ዝስምዖ ወይ ድማ ዕሽሽ እንብሎ ዝመስሎ እንተሎ ጌጋይ ብምባል መሊሱ መርገጽ መንግስቱ ኣስሚሩልዩ ኤርትራ ከዓ ነዚ መግለጺታት ብምቅዋምያ ማሕበረሰብ ዓለም ኣብ ልዕሊ ኢትዮጵያ ጸቕጢ ክገብር ጻውዒት ኣቕሪባ ዘላ ኣብ ሊብያ ኣብ ልዕሊ ኣሽሓት ኤርትራውያን ዝርከቦም ሕተት ዕቑባ ዝግበር ዘሎ ግፋ ይቕጽል ከም ዘሎን ብዙሓት ድማ ኣብ ትሕቲ ቀይዲ ኣባላት ጸጥታ ሊብያ ኣትዮም ብዙሕ ገንዘብ ይሕተቱ ከም ዘለዉ ተገሊጹ ኣብቲ ወፂእ ዘሎ ዜናታት ከኣብ ሊብያ ኣባላት ፖሊስን ጸጥታን ናብ ጸሊም ሕብሪ ቆርበት ዘለዎም ስደተኛታት ዘነጻጸረ ወረቐት ይሃልኻ ኣይሃልኻ ግፋ የካይዱ ከም ዘለውን ብዙሓት ድማ ኣደዳ ማህረምትን ካልእ በደላትን ኮይኖም ኣብ ትሕቲ ቀይዲ ከም ዝኣተውን ከምቲ ልሙድ ከዓ ንኽወፁ ብዙሕ ገንዘብ ይሕተቱ ከም ዘለዉ ተገሊጹ ነዚ ኣብ ሊብያ ኣጋጢሙ ዘሎ ኩነታት ኣመልኪታ ሓንቲ ኣቨኒር እትበሃል ናይ ዓዲ ጣልያን ማዕከን ዘርጊሓቶ ኣብ ዘላ ጸብጻብ ኣብታ ሃገር ከምቲ ቅድሚ ገለ ዓመታት ኣብ ቱኒዝያ ተወሪዩ ዝነበረ ንስደተኛታት ከዓ ግዳይ ዝገበረ ፍጻመታት ዘጋጠመሉ ኣብ ሊብያ ዘለዉ ጸሊም ሕብሪ ቆርበት ዘለዎም ስደተኛታት ካብ ሚሕር ምብዝሖም ንደቂ ዓዲ ክቕይርዎም እዮም ዴሞግራፊያዊ ለውጢ ክመጽእ ዝብል ወረ ድሕሪ መንዝሑ ቀዳማይ ሚኒስተር ሊብያ ደበይባ ነዚ ወረ ንምትህድዳእ ነዚ ሕጂ ዝውሰድ ዘሎ ስጉምታት ከም ዝኣዘዘን በሽሓት ዝቑጸሩ ስደተኛታት ከዓ ግዳይ ኮይኖም ከም ዘለውን ተገሊጹ መሰረት እዛ ማዕከን ዘርጊሓቶ ዘላ ሓበሬታ ድማ ኣብ ሊብያ ኣብዚ እዋን ከባቢ 10,000 ዝበጽሑ ኤርትራውያን ከም ዘለዉ ዝበዝሑ ካብኦም ከዓ ኣብ ትካል ስደተኛታት ውድብ ሕብራት ሃገራት ምዝጉባት ከም ዝኾኑን ናይ ስደተኛ ወረቐት ከም ዘለዎምን ግን ከዓ እቶም ዝገፉ ዘለዉ ወረቐት ከም ዘይሓቱን ሕብሪ ቆርበት ሪኦም ጥራይ ስደተኛ ምዃኑ ምስ ፈለጡ ብቐጥታ ኣብ ትሕቲ ቀይዲ የእትውዎ ከም ዘለዉ ያገሊጻ ካብተን ኣብ ሊብያ ስደተኛታት ዘለዎን ሃገራት ብመንገዲ ኤምባሲታትን ገይረን መግለጺታት ኣውፅአን ዘለዋ ኮይነን ንኣብነት እታ ንባዕላ ኣብ ኩናት እትርከብ ሱዳን እቶም ኣብ ሊብያ ዝርከቡ ከባቢ 70,000 ዝበጽሑ ዜጋታታ ብዛዕባ እቲ ዘሎ ኩነታት ኣመልኪታ ብመንገዲ ኣብ ሊብያ ዝርከብ ኤምባሲኣ ሓበሬታ ብምዝርጋሕ ሱዳናውያን ስደተኛታት ኣባላት ጸጥታ ብብዝሒ ኣብ ዝርከብሉ ወይ ድማ ስጉምታት ኣብ ዝወሰደሉ ከባቢታት ከይርከቡን ካብ ምትእኻብ ክቑጠቡን መኺራላ ካልኦት ኤምባሲታት ናይ ዝተፈላለያ ሃገራት ድማ ዜጋታትን ካብ ሊብያ ዘውጻሉ መንገድታት የናድያ ምህላውን ተገሊጹሎ ካብቶም ቀንዲ ግዳይ ናይዚ ሕጂ ዘጋጥም ዘሎ በደላት ኮይኖም ዘለዉ ስደተኛታት ኤርትራውያን ኢትዮጵያውያን ሱዳናውያን ሶማላውያንን ከም ዝኾኑውን እዛ ማዕከን ኣብ ጸብጻባ ኣቐሚጣ ትርከብ ትካል ስደተኛታት ውድብ ሕብራት ሃገራት ብዛዕባ እዚ ኣብ ሊብያ ኣጋጢሙ ዘሎ ብዝምልከት ዘለዎ ሻቕሎት ገሊጹ ዘሎ ኮይኑ ነዚ ኩነታት ዘጋድድ ዘሎ ከዓ እቲ ኣብ ማሕበራዊ ገጻት ኢንተርኔት ብወገን ሊብያውያን ዝርጋሕ ናይ ጽልኢ ቃላት ከም ዝኾነ እቲ ትካል ሓቢሩሎ ብተወሳኺ ብመሰረት ጸብጻብ ናይዛ ማዕከን ሓደ ስደተኛ ኣብ ማሕበራዊ ገጻት ኢንተርኔት ብሊብያውያን ሮመዳን ጥራይ ይወዳእ እምበር ክነርኤኩም ኢና ዝብል ናይ ጽልኢ ቃላት ይዝርጋሕ ዘሎ ብምዃኑ ኣመና ፈሪሕና ኣለና ጾም ምስተወድአ እንታይ ከም ዝገብሩና ኣይንፈልጥ ኢና ብምባል ማሕበረሰብ ዓለም ክረድኦም ጻውዒት ኣቕሪቡ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም